ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 14 ሚያዝያ 2023 ኣብ ዝተዳለወ ዜናታት፣ ኢትዮጵያ ኣብ ጉዳይ ግድብ ሕዳሴ ግዜ ትቐትል ኣላ ክትብል ግብፂ ምኽሳሳ፣ ላዕለዎት ሰበ ስልጣን ሚኒስትሪ ፍትሒ ፌደራል ናብ ትግራይ ኣትዮም ምስ ኣመሓደርቲ ትግራይ ምዝታዮም፣ ኢራን ኣብ 2022 ዝተፈጸመ ፍርዲ ማሕነቕቲ ኣብታ ሃገር ፍርሒ ኣኸቲሉ ምህላውን፣ ብሓደ ፍሪደም ሃውስ ዝበሃል ወፂኡ ዘሎ ፍሉይ ጸብጻብ ዝሓለፈ ዓመትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ልኡኻት ሚኒስትሪ ፍትሕን ኮሚሽን ሰብኣዊ መሰላትን ኢትዮጵያ ብዛዕባ መሰጋገሪ ፍትሒ ምስ ግዜያዊ ምምሕዳር ትግራይ ትማሊ ኣብ መቐለ ተዘራሪቦም። ኣብቲ ዘተ ሚኒስተር ፍትሒ ጊደዎን ድሚጦስ፣ ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለን ዝርከብዎም ሓለፍትን ሰብ ሞያን ዝተረኽቡ ኮይኖም፣ ብወገን ትግራይ ድማ ኣባላት ካቢነ ግዜያዊ ምምሕዳርን ምሁራትን ተሳቲፎም። ሓላፊ ካቢነ ሴክሬታርያት ግዜያዊ ምምሕዳር ትግራይ ኣማኑኤል ኣሰፋ፣ እቲ ዘተ ንመሰጋገሪ ፍትሒ ኣመልኪቱ ሚኒስትሪ ፍትሒ ብዛዕባ ዝጀመሮ ምንቅስቓስን ብወገን ትግራይ ዝለዓሉ ስክፍታታትን ማእከል ዝገበረ ምንባሩ ገሊጹ ኣሎ። ኣብቲ ኣብ ፕሪቶርያ ዝተፈረመ ውዕል ሰላም፣ መንግስቲ ኣብ እዋን ኲናት ንዝተፈጸሙ ገበናት ተሓታትነት ንምርግጋጽ መሰጋገሪ ፍትሒ ዝፍጽም ኣካል ኣቒሙ ክሰርሕ ምስምምዖም ዝዝከር እዩ። ኣማኑኤል፣ ሚኒስትሪ ፍትሒ ፖሊሲ መሰጋገሪ ፍትሒ ንምቕራጽ ሓሳብ ዘተኣኻኽብ ጉጅለ ሞያውያን ኣቒሙ ይሰርሕ እዩ ዘሎ። ነዚ ብዝተፈላለየ መንገዲ ምስ ሰማዕናዮ፣ ኣብቲ ዝስራሕ ዘሎ ንጥፈታት ስክፍታ ነይሩና። ብዙሕ ኣፍልጦ ኣይነበረናን። ኣብዚ ጉዳይ ኣይተሓወስናን። ሰብ ዋና ኢና ክንከውን ዘለና ዝብል ሓሳባት እናልዓልናሎም ኢና ጸኒሕና። ስለዚ ኣብዚ ግሉጽነት ንምፍጣር ዘኽእል ምይይጥ ኢና ጌርና ኢሉ። እቲ ዘተ ሞያዊ ምርድዳእ እምበር ፖለቲካዊ ዝርርብ ኣይኮነን ዝበለ እቲ በዓል ስልጣን፣ ኣብ ቀጻሊ ንሕና እውን ኣብቲ መሰጋገሪ ፍትሒ ዘለውና ሓሳባት ወዲብና ጉጅለ ክነጣይስ ኢና። ሞያን ፖለቲካውን ሓሳባት ዝሓዘ ሰነድ ኣዳሊና ከም ብሓድሽ ክንሳተፍ ኢና ኢሉ። እቲ ቀንዲ ስክፍታ ኣብ ትግራይ ዝተፈጸመ ዓለም ለኻዊ ገበን ኣሎ። ስለዚ እዞም ገበናት ብዝኾነ ይኹን መንገዲ ዕርቂ ገለ ብዝብል ተሸፋፊኖም ከይተርፉ እዩ ኢሉ። ኩሎም ተሳተፍቲ እቲ ኣብ ሕዳር 2020 ኣብ ትግራይ ዝተጀመረ ኲናት ምስ ዓለም ለኻዊ ገበናት ኲናት ዝዳረጉ ገበናት ከም ዝፈጸሙ ውድብ ሕቡራት ሃገራትን ተሓለቕቲ ሰብኣዊ መሰላትን ገሊጾም እዮም። ኣብ እዋን ኲናት ዝተፈጸሙ ገበናት ተሓታትነት ንምርግጋጽ ኣብ መሰጋገሪ ፍትሒ እትሰርሕ ከም ዘላ እትገልጽ ኢትዮጵያ፣ ኣብታ ሃገር ዝተፈጸሙ ገበናት ከጻሪ ብውድብ ሕቡራት ሃገራት ዝተጣየሰ መርማሪ ኮሚሽን ስርሑ ከቋርጽ ክትጽውዕ ጸኒሓ እያ። ኣብቲ ን2 ዓመታት ዝተኻየደ ደማዊ ኲናት ዝተፈጸሙ ገበናት ብመሰጋገሪ ፍትሒ ማዕልቦ ክረኽቡ ዝተበጽሐ ስምምዕ ግን ካብ ብዙሓት ተቃውሞታት ክገጥሞ ጸኒሑ እዩ። ነቲ ሓሳብ ዘቃወሙ መጠን ዝተፈጸሙ ገበናትን ኣብታ ሃገር ናጻ ትካላት ዘይምህላውን ከም ምኽንያት ብምጥቃስ፣ እቶም ገበናት ብናጻን ዘይሻራውን ኣካል ክጻረዩ እዮም ጸዊዖም። ምክትል ሚኒስተር ጉዳያት ወጻኢ ግብጺ ኣብ ጉዳይ ኣፍሪቃ፣ ኢትዮጵያ ኣብቲ ዘካትዕ ዘሎ ኣብ ፈለግ ኒል ትሃንጾ ዘላ ግድብ ሕዳሰ ኣብ ዝምልከት ጉዳይ ንዝርርብ ዝኸውን ግዜ እናመሳመሰት ግዜ ብምዕዳግ ብዘይ ስምምዕ ምምላእ ትቕጽል ኣላ ክብል ከሲሱ። ነዚ ኣብ ኣፍሪቃ ዝዓበየ መመንጨዊ ጸዓት ምዃኑ ዝንገረሉ ግድብ ትሃንጽ ዘላ ኢትዮጵያ፣ ንዝሓለፉ 3 ዓመታት ማይ ክትመልኦ ምጽንሓ ዝፍለጥ ኮይኑ፣ ኣብ ክረምቲ እዚ ዓመት እውን ንራብዓይ ግዜ ነቲ ግድብ ማይ ክትመልኦ ትጽቢት ይግበር። እቲ ሚኒስተር ትማሊ ረቡዕ ኣብ ዘውጽኦ መግለጺ፣ ነቲ ምስ ኣባይ ግድብ ዝተሓሓዝ ምስሕሓባት ኢትዮጵያ ንግብጺ ፖለቲካዊ ገይራቶ ክትብል ዝኸሰሰቶ መግለጺታት ኮኒኑ። እዚ ሓድሽ መግለጺ ኣብ ማዕከናት ዜና ውሽጢ ሃገር ግብጺ ዝተሓዋወሰ ግብረ መልሲ ኣስዒቡ ኣሎ። ፍሉጥ ደጋፊ መንግስቲ ዝኾነ ጋዜጠኛ ኣሕመድ ሙሳ፣ ኢትዮጵያ ንግብጽን ሱዳንን ንምጉዳእ ነቲ ዓብዪ ግድብ ሕዳሰ ኮነ ኢላ ከም ዝሃነጸቶ ሓቢሩ። ኣቕራቢ ቴሌቪዥን ተቃዋሚ መሓመድ ናስር ብወገኑ፣ መንግስቲ ግብጺ መራኸቢ ብዙሓንን ኣንጻር እቲ ጉዳይ ሓያል መርገጺ ብዘይምውሳዶም ወቒሱ። ኢትዮጵያ፣ ሱዳንን ግብጽን ብዛዕባ እቲ ግድብ ንዓመታት ኣብ ዝጸንሐ ምስሕሓብ ተሸሚመን ከም ዘለዋ ዝፍለጥ ኮይኑ፣ ሱዳንን ግብጽን ካብ ፈለግ ኒል ዝረኽብኦ ብጽሒት ማይ ከይጎድለን እዩ ስግኣት ዘለወን። እቲ ኣብ መንጎ እዘን ሰለስተ ሃገራት ኣብ ዙርያ እቲ ዝህነጽ ዘሎ ግድብ ዘተኮረ ዝርርባት ክጅምርን ክቋረጽን ብምጽንሑ፣ ሱዳንን ግብጽን ኣብ ተሪፉ ዘሎ ስራሕ እቲ ግድብ ዝምልከት ግዱስ ስምምዓት ክፍረም ድፍኢት ክገብራ ጸኒሐን እየን። ይኹን እምበር፣ ኢትዮጵያ መሰል ተጠቃምነት እቲ ተፈጥሮኣዊ ጸጋ ከም ዘለዋ ብምግላጽ፣ እቲ ግድብ ነተን ሃገራት ብዘይሃሲ መልክዕ ኣብ ምምንጫው ሓይሊ ኤሌክትሪክ ከተውዕሎ ምዃና እያ ትገልጽ። ልዕሊ 90 ሚእታዊት ከም ዝተዛዘመ ዝንገረሉ ምህናጽ ካብ ዝጅምር ልዕሊ 10 ዓመት ዘቑጸረ ግድብ ሕዳሰ፣ ልዕሊ 5000 ሜጋዋት ሓይሊ ኤሌክትሪክ ብምምንጫው፣ ካብ ኢትዮጵያ ሓሊፉ ንጎረባብቲ ሃገራት ሓይሊ ኤሌክትሪክ ክቐርብ ትጽቢት ይግበረሉ። ኣብ ኣሜሪካ ዝርከብ ፍሪደም ሃውስ ዝበሃል ዘይመንግስታዊ ተጣባቒ መሰላት ናጽነት ዝኾነ ትካል ኣብ ዘውፅኦ ዓመታዊ ጸብጻብ ኤርትራ ካብ 100 ነጥቢ 3 ነጥቢ ጥራይ ብምርካብ ኣብ ዝርዝር ናጻ ዘይኮነ ሃገራት ከም ዘላ ገሊጹ። እቲ ፍሪደም ሃውስ ዝበሃል ትካል ኢትዮጵያ እውን ካብ 100 ነጥቢ 21 ነጥቢ ጥራይ ብምርካብ ምስ ናጻ ዘይኮነ ሃገራት እዩ ሰሪዕዋ ዝርከብ። እዚ ትካል ኣውፂኡ ኣብ ዘሎ ፍሉይ ጸብጻብ ካብተን ትሑት ደረጃ ናጽነት ኣለወን ኢሉ ናጻ ዘይኮነ ሃገራት ክብል ኣብ ዝርዝር የእትይወን ዘሎ 56 ሃገራት ኤርትራ እትርከበን 16 ሃገራት ኣብ ፖለቲካውን ሲቪላውን ናጽነትን መሰላትን ዝተሓተ ነጥቢ ኣመዝጊበን ብምባል ኣብ ዝርዝር ዝተሓተ ናጽነት ዘለወን ሃገራት ሰሪዕወን ኣሎ። ኣብ ዝርዝር ዝኸፍአ ደረጃ ናጽነት ኣለወን ዝተባህላ ሃገራት ደቡብ ሱዳን ኣብ ቀዳማይ ደረጃ ብ1 ነጥቢ ክትስራዕ እንከላ፣ ሶርያ ካልኣይ ደረጃ፣ ቱርክሜኒስታን ሳልሳይ ደረጃ፣ ኤርትራ ኣብ ራብዓይ ደረጃ፣ ሰሜን ኮርያ ኣብ ሓምሻይ ደረጃ፣ ኢኳቶሪያል ጊኒ ኣብ ሻድሻይ ደረጃ፣ ማእከላይ ሪፓብሊክ ኣፍሪቃ ኣብ ሻውዓይ ደረጃ እየን ተቐሚጠን ዘለዋ። እቲ ጸብጻብ ብዛዕባ ኢትዮጵያ ኣመልኪቱ ድማ ኲናት ትግራይ ኣብ ዝጀመረሉ እዋን መስመራት ኢንተርኔትን ቴሌፎንን ተቋሪጹ፣ ጋዜጠኛታት ድማ ናብቲ ክልል ከይኣትዉ ብምኽልካሎም ተሳትፎ ወተሃደራት ኤርትራ፣ ኩነታት ማዓስከር ስደተኛታት ከምኡ ድማ ሰብኣዊ ኩነታት ትግራይ ኩሉ ኣብ ግምት ብምእታው ኢትዮጵያ 21 ነጥቢ ካብ 100 ብምውህላል ኣብቲ ንሱ ዝሰርዖ ደረጃታት ምስተን ናጻ ዘይኮነ ሃገራት እያ ተቐሚጣ ዘላ። ኣብ ኢራን ኣብ ዓመተ 2022 ማሕነቕቲ ፍርዲ ብ75 ሚእታዊት ብምውሳኹ ኣብ ህዝቢ እቲ ሃገር ራዕዲ ኣኸቲሉ። ኣብቲ ዓመት ኣስታት 582 ሰባት ብሞት ክቕጽዑ እንከለዉ፣ ተቃወምቲ ወገናት ድማ ሰበ ስልጣን ኢራን ኣብ ልዕሊ ተቐናቐንቶም ፍርሒ ንምዝራእ ምፍላጥ ይገብርዎ ከም ዘለዉ እዮም ዝገልጹ። ኣብ ኖርወይ ዝመደበሮም ተጣበቕቲ ሰብኣዊ መሰላት ኢራን ከምኡውን ኣብ ፈረንሳ ካብ 2015 ኣትሒዙ ኣብ ኢራን መጠን ናይ ሞት መቕጻዕቲ ይዛይድ ከም ዘሎ ሓቢሮም። እቲ ዘቕረብዎ ጸብጻብ ከኣ ኣብ ኢራን ካብ ዝርከብ ወግዓዊ መግለጽታትን ምንጭታትን ዝተመርኮሰ እዩ። መብዛሕትኦም እቶም ብመሓነቕቲ ዝተፈርዱ ብሓሽሽን ቅትለትን ዝተኸሱ ገበነኛታት እኳ እንተነበሩ፣ ኣብ ታሕሳስ ግን ክልተ ተቃወምቲ ናይቲ መንግስቲ ብሞት ተቐጺዖም እዮም ኢሎም። ወዲ 22 ዓመት ሞህሳን ሻኪርን ወዲ 23 ዓመት መጂድ ደራዛ ራህነቫርድን ኣብ ልዕሊ እግዚኣብሔር ጽልኢ ሰቢኾም ብዝብል ዘይንጹር ክስዮም ንሞት ተፈሪዶም። ይኹን እምበር እቶም መንእሰያት ኣብ እዋን ምርመራ ብማህረምቲ ተኣሚኖም ገበነኛታት ኮይኖም ከም ዝተረኽቡ እዩ እቲ ጸብጻብ ዝሕብር። መጀመርታ ናይዚ ዓመት ካልኦት ክልተ ተቃወምቲ ብሞት ክቕጽዑ እንከለዉ፣ ካልኦት ብደርዘን ዝቑጸሩ ከኣ ብኸቢድ ገበን ከም ዝተኸሱ እዩ ዝንገር። ኣብ ዝሓለፈ መስከረም እታ ኣብ ትሕቲ ቀይዲ ሓለዋ ሰውራ እስላማዊ ሪፓብሊክ ዝነበረት ማሕሳ ኣሚኒ ዝተባህለት ጓል 22 ዓመት ኩርዳዊት መንእሰይ ኣብ ቴህራን ሕጃብ ኣይገበረትን ብዝብል ምኽንያት ብጉድለት ስነ ምግባር ብፖሊስ ተኸሲሳ ኣብ ቤት ማእሰርቲ ድሕሪ ምሟታ ኣብታ ሃገር ሰፊሕ ተቃውሞ እዩ ተላዒሉ። ሰብኣዊ መሰላት ኢራን ከምኡውን ኣንጻር ፍርዲ ሞት ዝጣበቕ ሰብኣዊ መሰላት ኤውሮጳን ካብቲ ዝሓለፈ ዓመት ዝተፈጸመ ቅትለት እቲ 71 ጥራይ ብወግዒ ከም ዝተነገረን ሓቢሮም። እቲ ካልእ ምስጢራዊ ቅትለት ግን ኣባላት ስድራ ቤት፣ ጠበቓታትን ኣብ ኣብያተ ማእሰርትን ፍርዳዊ ትካላትን ዝሰርሑ ናይ ዓይኒ መሰኻኽር ብዝሃብዎ ሓበሬታ እዩ ተፈሊጡ። ብመሰረት እቲ ጸብጻብ እቶም 288 ዝተቐትሉ ሰባት ብገበን ዝተኸሱ ክኾኑ ከለዉ፣ እዚ ኸኣ ኣብ ዝሓለፈ 15 ዓመታት ካብ ዝተፈጸመ ዝለዓለ ቁጽሪ እዩ ተባሂሉ። እተን 13 ደቂ ኣንስትዮ ኸኣ ኣብ ቁልዕነተን ገበን ፈጺመን ተባሂለን ዝተኸሳ ይርከበአን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።